ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 20 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። 20 ሰነ መዓልቲ ሰማእታት ኤርትራ ብልዑል ሓበን ተዘኪራ። መንግስቲ ንስድራ ስውኣት ልዕሊ 5.2 ቢልዮን ናቕፋ ደበስ ከፊሉ። ኣብ መበል 13 ኮርስ ማሞስ ክስልጥኑ ዝጸንሑ 915 ተምሃሮ ተመሪቖም። ኣብ ዞባ ሳሕል ዝንቀሳቐሱ ሽበራውያን ጉጅለታት መጥቃዕታቶም ኣሐይሎም ከም ዘለዉ ተሓቢሩ። ጀርመን ሕጽረት ቀረብ ሓይሊ ኤሌክትሪክ ንምምላእ ተጠቃምነት ከሰል ከም እተዕቢ ኣፍሊጣ። ኣብ ስፓኛን ጀርመንን ተኸሲቱ ዘሎ ሓደጋታት ባርዕ መሮር ንምቁጽጻር ሓያል ጻዕሪ ይካየድ ከም ዘሎ ተሓቢሩ። ዝርዝር ዜና። 20 ሰነ መዓልቲ ሰማእታት ኤርትራ ኣብ መላእ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ብደረጃ ሃገር ኣብ መካነ መቓብር ሓርበኛታት ኣስመራ ብኣዝዩ ውሱን ተሳትፎ ዝምልከቶም ኣብ ዝተኻየደ ወግዓዊ ስነ ስርዓት፣ ፕሬዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ተሰንዩ ንኽብሪ ጀጋኑ ሰማእታት ኣኽሊል ዕምበባ ኣንቢሩ። እዚ ከምዚ እንከሎ፣ ትማሊ 19 ሰነ ምሸት ህዝቢ ኤርትራ ሽምዓን ጥዋፍን ብምብራህ ንሰማእታቱ ብሓበን ከም ዝዘከረ ወኪላት ኤሪና ከካብ ቦትኡ ሓቢሮም። ኣብ ምምጻእ ናጽነትን ምውሓስ ልኡላውነትን በጃ ንዝሓለፉ ጀጋኑ ሰማእታት ኤርትራ ንምዝካር፣ ትማሊ 19 ሰነ ኣብ ከተማ ኣስመራ ደብረ ሳህለ ቤተ ክርስቲያን ቅዱስ ሚካኤል ጸሎተ ፍትሓት፣ ኣብ መስጊድ ኣልኹለፋ ኣራሺዲን ድማ ደርስን ዱዓን ተኻይዱ። ኣብ ሰዓታት ንግሆ ኣብ ዝተኻየደ ብርክት ዝበሉ ምእመናን ዝተረኽብሉ ስነ ስርዓት፣ ኣባላት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ፣ ጳጳሳትን ሊቃነ ጳጳሳትን ከምኡውን ሊቃውንትን ካልኦትን ጸሎት ኣብጺሖም። ሓላፊ ክፍሊ ስብከት ወንጌል መንበረ ፓትርያርክ መርጌታ ስምኦን በየነ ኣብ ዘስምዖ ንርዝነትን ትርጉምን ሰማእትነት ዝምልከት ስብከት፣ እቲ ዝዓበየ ፍቕሪ ምእንቲ ህዝብኻን ሃገርካን ነታ ብዋጋ ዘይትትመንን ብገንዘብ ዘይትዕደግን ህይወትካ በጃ ምሕላፍ ምዃኑ ብምጥቃስ፣ ዕለተ ሰማእታት ፍቕሪ ሰማእታትና እንዝክረሉን ሕድሮም እነጽንዓሉን ቅዱስ ዕለት ከም ዝኾነ ገሊጾም። ብተመሳሳሊ ኣብ ሰዓታት ድሕሪ ቀትሪ ካብ ሰዓት 4:30 ኣብ መስጊድ ኣልኹለፋ ኣራሺዲን ኣብ ዝተኻየደ መደብ ብሙፍቲ ኤርትራ ሼክ ሳልም ኢብራሂም ኣልሙኽታር ዝተመርሐ ሰላትን ዱዓን ተኻይዱ። ሼክ ሳልም ኣብ ዘስምዖ ቃል፣ ኣብ ታሪኽ ሰማእታት ኤርትራ ብጻይነት፣ ጽንዓትን ምትሕልላይን ዝብል ክብርታት ጎሊሑ ከም ዝረአ ብምጥቃስ፣ ገና ዘይተበርበረ ረዚን ታሪኾም ኩሉ ክፈልጦን ወለዶታት ክስዕብዎን ምእንቲ ጻዕሪ ምክያድ ከም ዘድሊ ኣገንዚቦም። ሙፍቲ ኤርትራ ኣስዒቦም፣ ንስድራ ሰማእታት ዝግበር ሓገዝ ወለንታውን ወፈያን ዘይኮነ፣ ኣብ ዝባን ነፍሲ ወከፍ ዜጋ ዘሎ ዕዳ ምዃኑ ኣሚንና፣ ዓቕሚ ዝፈቕዶ ገንዘባዊ ይኹን ዓይነታዊ ደገፍ ምግባር ዜግነታዊ ግዴታ ከም ዝኾነ ኣብሪሁ። መንግስቲ ኤርትራ ኣብ ዝሓለፈ 18 ዓመታት ንስድራ ስውኣት ልዕሊ 5.2 ቢልዮን ናቕፋ ደበስ ከፊሉ። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። መንግስቲ ኤርትራ ንስድራ ስውኣት ልዕሊ 5.2 ቢልዮን ናቕፋ ደበስ ከም ዝኸፈለ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ብምኽንያት 20 ሰነ መዓልቲ ሰማእታት ኤርትራ ምስ ኤሪና ኣብ ዝገበሮ ቃለ መሕተት ሓቢሩ። ስድራ ስውኣት ብመነባብሮ ከይጽገሙ መንግስቲ ወርሓዊ 500 ናቕፋ ስሩዕ ክፍሊት ቅድሚ ምጅማሩ ኣብ 1995 ገና ኣብ እግሪ ተኽሉ ብጥቕሉል ንነፍሲ ወከፍ ስድራ ስዉእ 10,000 ከም ዝኸፈለ ዝገለጸ ኣቶ ዘርኣይ፣ ካብ ወርሒ ጥሪ 2004 ክሳብ ወርሒ ታሕሳስ 2021 ልዕሊ 5 ቢልዮንን 200 ሚልዮንን ናቕፋ ከም ዝኸፈለ ገሊጹ። ኣብ ውሽጥን ወጻእን ዝነብሩ ኤርትራውያን እውን ብወገኖም ምንባይ ስድራ ስውኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተገንዚቦም፣ ዛጊት ን18,299 ዝተለለያ ጽጉማት ስድራ ስውኣት ልዕሊ 160 ሚልዮን ናቕፋ ገንዘባዊ ደገፍ ከም ዝገበሩ ኣቶ ዘርኣይ ብተወሳኺ ኣብሪሁ። ብዘይካቲ ብስሩዕ ዝኽፈል ደበስ፣ መንግስቲ ምስ ኣብ ውሽጥን ወጻእን ዝነብሩ ዜጋታት ብምትሕብባር፣ ን1309 ጽጉማት ኣንስቲ ስዉኣትን ደቂ ስዉኣትን ልዕሊ 26 ሚልዮን ናቕፋ ወጻኢ ብምግባር፣ ብጥሪት፣ ንኣሽቱ ንግዳዊ ንጥፈታት፣ ማእለማን ካሮን ከም ዘጣየሰ፣ ንብርክት ዝበሉ ድማ ብሞያታት ማእለማ፣ ቅዲ ክዳን፣ ስንጀር፣ ኣሰራርሓ ምግቢ፣ ስራሓት ካይላ፣ ካሜራ ቪድዮ፣ ስነ ጽባቐ ጸጉሪ ርእሲ፣ ኮምፒተር፣ ስራሓት ዕንጸይትን ሓጺንን፣ መካኒክን ትምህርቲ ምዝዋር መኪናን ከም ዘሰልጠነ ሓቢሩ። ሕብረተሰብ ንስድራ ስዉኣት ንምድጋፍ ንዝገብሮ ዘሎ ኣበርክቶ ብዝምልከት ድማ፣ ኣቶ ዘርኣይ፣ ህዝቢ በብኸባቢኡ ንዘለዉ ጽጉማት ስድራ ስዉኣት ገንዘባውን ዓይነታውን ሓገዝ ከም ዝገብር፣ ተምሃሮ ካልኣይ ደረጃ ቤት ትምህርቲ ሓላይ ብዝወሰድዎ ተበግሶ ድማ፣ ካብ 2013 ን17 ጽጉማት ስድራ ስዉኣት 192,000 ናቕፋ ሓገዝ ከም ዝገበሩ ብምጥቃስ፣ ካልኦት ኣብያተ ትምህርትን ትካላት መንግስትን ነዚ ቅዱስ ተግባር ክስዕብኦ ተላብዩ። ኣብ ንኡስ ዞባታት ተሰነይን ድባርዋን ብምኽንያት 20 ሰነ ኣስታት 314,000 ናቕፋ ሓገዝ ንስድራ ስዉኣት ተበርኪቱ። ንጸብጻባት ወከልቲ ኤሪና ኣማኑኤል ተስፋይን ገነት ተኽለን ሚካኤል ሓድጉ። በዚ መሰረት ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት መንግስቲ 166,000 ናቕፋ፣ ኣባላት ጎስጓስን ሓበሬታን ክፍለ ሰራዊት 65 ኣስታት 9,000 ናቕፋ፣ ነባሪ ከተማ ተሰነይ ኣቶ ናትናኤል ሰሎሞን ድማ 5,000 ናቕፋ ክውፍዩ እንከለዉ፣ ብድምር 180,000 ናቕፋ ን36 ስድራ ስዉኣት ተዓዲሉ። ዝግበር ሓገዝ ኣብ ገንዘብ ጥራይ ከይተሓጽረ ኣብ ማሕረስ፣ ዘርኢ፣ ጻህያይን ዓጺድን ከም ዝቕጽል ኣካያዲ ስራሕቲ ንኡስ ዞባ ኣቶ ተስፋዝጊ ዑቕባዝጊ ሓቢሩ። ኣብ ንኡስ ዞባ ተሰነይ ኣብ 2007 ብኮም ደረጃ ብዝተበገሰ ንስድራ ስዉኣት ናይ ምጥያስ መደብ ብልዕሊ 6 ሚልዮን ናቕፋ ብርክት ዝበላ ስድራ ቤታት ብዝመረጾ ከም ተጣየሳ፣ ዝበዝሓ ድማ ብመነባብሮን ዝምስገን ለውጢ ከም ዘምጽኣ ብተወሳኺ ገሊጹ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ ደሃብ ዮሱፍ ብወገና፣ ህዝቢ ብሓፈሻ፣ ሰብ ጸጋ ድማ ብፍላይ ንስድራ ስዉኣት ዝገብርዎ ደገፍ ሕልናኻ ዘቕስን ምዃኑ ጠቒሳ፣ ካልኦት ንኡስ ዞባታት ክስዕብዎ ኣዘኻኺራ። እዚ ከምዚ ኢሉ እንከሎ፣ ሰራሕተኛታት ትካላት መንግስቲ ኣብ ንኡስ ዞባ ድባርዋ ዘዋጽኡ ኣስታት 134,000 ናቕፋ ን133 ስድራ ስዉኣት ተመቓሪሑ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ ጽገ ባርያጋብር ንኤሪና ዝሃበቶ ሓበሬታ፣ ኣብቲ ንኡስ ዞባ ዝርከባ ስድራ ስዉኣት ብመንግስቲ ከምኡ እውን ኣብ ውሽጥን ወጻእን ብዝነብሩ ዜጋታትን ደገፍ ከም ዝግበረለን ብምጥቃስ፣ ነተን ኣዝየን ጽጉማት ብዓይነት ናይ ምጥያስ መደብ እውን ከም ዝካየድ ኣፍሊጣ። ኣብ ንኡስ ዞባ ድባርዋ ካብ ወርሒ ጥሪ 2021 ክሳብ ወርሒ መጋቢት 2022 ኣስታት 3,825,000 ናቕፋን ደበስ ከም እተኸፍለ፣ ኣብ ዝተፈላለዩ ዓድታት ድማ ናይ ማሕረስ፣ ምጽጋን ገዛን ካልእን ሓገዛት ንስድራ ስዉኣት ከም ዝግበር ወኪል ኤሪና ሓቢራ። ተቐዳደምቲ ብሽክለታን ኣትለታትን ዝርከብዎም ስፖርታውያን ዞባ ማእከል ብምኽንያት 20 ሰነ ብ18 ሰነ ካብ ብሎኮ ኣስመራ ክሳዕ ዓዲ ሓወሻ ናይ እግሪ ጉዕዞ ኣካይዶም። ተጓዓዝቲ ን13 ኪሎ ሜተር ተጓዒዞም መካነ መቓብር ሓርበኛታት ዓዲ ሓወሻ ኣብ ዝበጽሕሉ፣ ኣመሓዳሪ ዞባ ማእከል ኣቶ ፍሳሄ ሃይለን ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕን ንኽብሪ ሰማእታት ኣኽሊል ዕምባባ ከንብሩ እንከለዉ፣ ንውዕሎ ግንባር ሰሓርቲ ዝምልከት ሓጺር ታሪኽ ቀሪቡ። ኣብቲ ብደረጃ ዞባ ማእከል ዝተወደበ ናይ ዝኽሪ መደብ፣ ግንባር ሰሓርቲ ልዕሊ 5,000 ጀጋኑ ሰማእታት ዝሓቖፈ ታሪኻዊ ቦታ ምዃኑ ተገሊጹ። ኣብቲ ዕለት ን20 ሰነን ትርጉማን ዘጉልሕ ስነ ጥበባዊ መደባት ክቐርብ እንከሎ፣ ንስድራ ስዉኣት ገንዘባዊ ደገፍ ተገይሩ። እዚ ከምዚ ኢሉ እንከሎ፣ ኣባላት ክፍለ ሰራዊት 7016፣ ኩባንያ ህንጻ ልምዓት ኣባይቲ ሳዋን ማሕበር ወነንቲ ታክሲ ዞባ ማእከልን ኣብ ማይ ድምነት ማእቶታዊ ንጥፈታት ከካይዱ እንከለዉ፣ ኣባላት ማሕበር ወነንቲ ታክሲ ዞባ ማእከል ብተወሳኺ 130 ከረጺት ደም ለጊሶም። ኣካያዲ ስራሕ ማሕበር ወነንቲ ታክሲ ዞባ ማእከል ኣቶ መንግስተኣብ ኣባይ ንኤሪና ኣብ ዝሃቦ ሓበሬታ፣ ዝለገስዎ ደም ኣካል መደባት ዝኽሪ ሰማእታት ምዃኑ ጠቒሱ፣ ንዝተኸልዎ ኣግራብ ኣብቲ ዝድለ ደረጃ ክሳዕ ዝበጽሕ ግቡእ ክንክን ክገብርሉ ምዃኖም ኣረጋጊጹ። ብዘይካዚ፣ ኣባላት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ብ14ን 17ን ሰነ ዛላታት ሰሪሖም። ኣብ መበል 13 ኮርስ ማሞስ ክስልጥኑ ዝጸንሑ 915 ተምሃሮ ተመሪቖም። ወኪል ኤሪና ሙሴ ኪዳነ ዜናዊ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ንኽልተ ዓመታት ብ12 ዓውደ ሞያታት ክስልጥኑ ዝጸንሑ 48.2 ሚእታዊት ደቂ ኣንስትዮ ዝርከብኦም 915 ኣባላት መበል 13 ኮርስ ማእከል ሞያዊ ስልጠናታት ማሞስ ብ18 ሰነ ብሰርቲፊኬት ተመሪቖም። ኣብቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ዝርከብዎም ሰብ መዚ ዝተረኽብሉ ናይ መመረቕታ ስነ ስርዓት፣ ዳይሬክተር ማሞስ መምህር ተስፋይ ተወልደ ኣብ ዘቕረቦ ጸብጻብ፣ 98 ሚእታዊት ካብ ኣባላት እዚ ኮርስ ስልጠናኦም ብዓወት ከም ዝዛዘሙ ጠቒሱ፣ ተመረቕቲ በብዓውደ ሞያኦም ሰሪሖሞ ዘለዉ ውጽኢት ምህዞን ሰንዓን ናይ መመረቕታ ፕሮጀክታት ኣጥርዮሞ ንዘለዉ ምልከትን ክእለትን ኣጉሊሑ ዘርኢ ምዃኑ ብምሕባር የውሃናኡ ገሊጹሎም። በጺሖሞ ዘለዉ ደረጃ ፍረ ጻዕርን ወፍርን ህዝብን መንግስትን ምዃኑ ዝጠቐሰት ወኪል ተመረቕቲ ብወገና፣ ብቑዕ ሞያን ስነ ምግባርን ዝዓጠቐ ዓቕሚ ሰብ ቀላሲ መደባት ልምዓትን ወናኒ ሕልምታቱን ከም ዝኾነ ብምሕባር፣ ኣብ ድሮ ዕለተ ዝኽሪ ሰማእታት ምምራቖም ረዚን ሓላፍነት ከም ዘሰክሞምን ድልዋት ምህላዎምን ኣረጋጊጻ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ድማ፣ ሰልጠንቲ ቀሲሞሞ ዘለዉ ሞያዊ ብቕዓት ናይ መጻኢ ህይወቶም ዘውሕስን ዘመናዊ ስነ ፍልጠትን ቴክኖሎጂን ንምዕጣቕ ዝሕግዞምን ከም ዝኾነ ብምግላጽ፣ ተመረቕቲ ኣበርክቶኦም ከዕዝዙ ተላብዩ። ኣብ መወዳእታ ብሉጻት መምህራንን ተምሃሮን ተሸሊሞም። ብ12 ዓውደ ሞያታት ማለት ሜካኒክ፣ ህንጻዊ ስርሓት፣ ጽርበት ዕንጸይቲ፣ ጽገና ኮምፒውተርን ስርዓተ መርበብን፣ ኤሌክትሪሲቲ፣ ኤሌክትሮኒክስ፣ ሓፈሻዊ ስርሓት ሓጺን፣ ቤት ዕዮ ማሽን፣ ምሕደራ ንብረት፣ ስነ ሻምብቆን ምዝርጋሕ ማይን፣ ፍሪጅን ስርዓተ መዝሓልን፣ ከምኡውን ሓፈሻዊ ስርሓት ዕንጸይቲ ዘሰልጥን ማእከል ሞያዊ ስልጠናታት ሳዋ ዛጊት ልዕሊ 23,000 ሞያውያን መንእሰያት ከም ዘመረቐ ሰነዳቱ የብርህ። ዝኸበርኩም ተዓዘብትና፣ ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና፣ ምሳና ጽንሑ። ኣብ ዞባ ሳሕል ዝንቀሳቐሱ ሽበራውያን ጉጅለታት ኣብ ልዕሊ ኣባላት ሰራዊት ሃገራት ዞባን ሰላማውያን ሰባትን ዘካይድዎ መጥቃዕታት ኣሐይሎሞ ከም ዘለዉ ተሓቢሩ። እቶም ሽበራውያን ብሰንኪ ግዳማዊ ምትእትታው ኣብቲ ዞባ ተፈጢሩ ንዘሎ ጸጥታዊ ሃጓፍ ተጠቒሞም ጽልኦኦም ንምስፋሕ ጻዕርታት የካይዱ ከም ዘለዉ ይጋዋሕ ኣሎ። ኣብ ምጅማር ናይዚ ወርሒ ምስ ማሊ ኣብ ዘዳውብ ወሰናስን ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 89 ሰላማውያን ሰባት ከም ዝተቐትሉ ዝጠቐሱ ጸብጻባት፣ ኣብ ማሊን ኒጀርን እውን ኣብ ልዕሊ መዓስከራት ሰራዊት መንግስትን ሓያሎ ዓድታትን መጥቃዕታት ከም ዝተኻየደ ሓቢሮም። መንግስቲ ማሊ ሽበራውያን ንምቅላስ ብዝብል ዕላማ ሃገራት ዞባ ካብ ዝቖምኦ ብጉጅለ ሓሙሽተ ዝጽዋዕ ሓባራዊ ሓይሊ ከም ዝወጽእ ይገልጽ ስለ ዘሎ፣ ንምውህሃድ ሃገራት ዞባ ኣብ ቃልሲ ኣንጻር ሽበራ ብኣሉታ ከይጸልዎ እዮም ተንተንቲ ህሉው ኩነታት ስግኣቶም ዝገልጹ ዘለዉ። እንተኾነ ግን፣ መንግስቲ ማሊ እቲ ዞባዊ ሓይሊ መሳርሒ ሃገራት ምዕራብ ኮይኑ ከም ዘሎን ኣብ ቃልሲ ኣንጻር ሽበራ ከም ዝፈሸለን ብምውቃስ ኣባልነቱ ክስሕብ ከም ዝወሰነ እዩ ሓቢሩ። መንግስቲ ማሊ ምስ ፈረንሳ ዘለዎ ዝምድና ብምውንዛፍ፣ ኣብ ሃገሩ ዓስኪሩ ዝርከብ ሰራዊት እታ ሃገር ክወጽእ ድሕሪ ምእዛዙ፣ ዝምድና ክልቲኤን ሃገራት ብኸቢድ ብኣሉታ ተጸልዩ ከም ዘሎ ዝጠቐሱ ተንተንቲ፣ ፈረንሳ ነቲ መንግስቲ ንምስይጣንን ኣብቲ ዞባ ንዝኸሰሮ ባይታ ንምምላስን ሓያል ጻዕሪ የካይድ ከም ዘሎ እዮም ተንተንቲ ዘረድኡ። ብምጉህሃር ኲናት ዩክሬን ዝውቀስ ኪዳን ሰሜን ኣትላንቲክ ኔቶ፣ እቲ ኲናት ኣብ ቀረባ እዋን ክዛዘም ዘሎ ተኽእሎ ጸቢብ ምዃኑ ሓቢሩ። ጸሓፊ እቲ ኪዳን ጀንስ ስቶልተንበርግ፣ ራብዓይ ወርሑ ኣቑጺሩ ዘሎ ኲናት ዩክሬን እናኸረረ ይመጽእ ከም ዘሎ ብምጥቃስ፣ ሰብኣዊ፣ ጸጥታውን ማሕበረ ቁጠባውን ሳዕቤናቱ ብተዓጻጻፊ ከይዛይድ ስግኣቱ ገሊጹ ኣሎ። እቲ ኪዳን ብቐንዱ ድማ ኣሜሪካ ንዩክሬን እትገብሮ ዘላ ገዚፍ ወተሃደራዊ ደገፍ ምስ ዘይቋርጽ፣ ክሳራታቱ ቀሊል ከም ዘይከውን ሩስያ ኣቐዲማ ከተጠንቅቕ ምጽንሓ ይዝከር። ምትእትታው ሃገራት ምዕራብ ቀንዲ ጠንቂ ኲናት ዩክሬን ምዃኑ ምስቲ ኩነታት ቅርበት ዘለዎም ወገናት ክሕብሩ ጸኒሖም እዮም። እቲ ኲናት ኪኖቲ ኣብ ልዕሊ ሩስያን ዩክሬንን ዘስዕቦ ዘሎ ሃስያ፣ ኣብ ልዕሊ ሃገራት ምዕራብ ዘኸትሎ ዘሎ ማሕበረ ቁጠባዊ ሳዕቤናት እውን ቀሊል ከም ዘይኮነ ጸብጻባት የረድኡ። ኣብ ኤውሮጳን ኣሜሪካን ተኸሲቱ ዘሎ ናህሪ ዋጋታት መሰረታውያን ጠለባት ህይወት ብሓፈሻ፣ ናህሪ ዋጋ መግብን ነዳድን ከኣ ብፍላይ ሳዕቤን ናይቲ ኲናት ምዃኑ ይግለጽ። ሃገራት ምዕራብ ኣብ ልዕሊ ሩስያ ብዘጽንዐኦ በይናዊ እገዳታት፣ እታ ሃገር ናብ ኤውሮጳ ትገብሮ ዝጸንሐት ሰደድ ነዳድን ባህርያዊ ጋዝን ብኸቢድ ብኣሉታ ተጸልዩ ከም ዘሎ ኣብ ዝግለጸሉ ዘሎ እዋን፣ ጀርመን ንዘጋጠማ ሕጽረት ቀረብ ሓይሊ ኤሌክትሪሲቲ ንምምላእ ተጠቃምነት ከሰል ንምዕባይ ምውሳና ኣፍሊጣ። ሚኒስትሪ ጸዓት ጀርመን ትማል 19 ሰነ ኣብ ዘውጽኦ መግለጺ፣ እቲ ዘድሊ ጠለብ ኤሌክትሪክ ንምርግጋጽ ተጠቃምነት ከሰል ንምዕባይ ይስራሕ ከም ዘሎ ብምጥቃስ፣ እቲ ጉዳይ ኣሻቓሊ ስለ ዝኾነ ግዳ፣ ካብ ካልኦት ሃገራት ብምሽማት ንምቅላሉ ውጥን ከም ዘሎ ኣረዲኡ። እዚ ስጉምቲ መንግስቲ ጀርመን ብከላ ንምንካይ ክወስዶ ምዃኑ ክገልጾ ንዝጸንሐ ስጉምታት ዝጎሲ ብምዃኑ፣ ካብ ህዝቢ እታ ሃገር ተቓውሞ ክገጥሞ ከም ዝኽእል እዩ ዝሕበር ዘሎ። ኣብ ሃገራት ኤውሮጳ ብሓፈሻ ሕጽረት ቀረብ ዝጠንቁ ናህሪ ዋጋ ጸዓት ቀሊል ዘይኮነ ቁጠባዊ ውድቀት ኣስዒቡ ከም ዘሎ ይግለጽ። ኣብ ኤውሮጳ በዚ ናህሪ ዋጋ ጸዓት ሰንሰለት ቀረባት ብኣሉታ ተጸልዩ ከም ዘሎ ዝሕብሩ ጸብጻባት፣ ንሱ ዝጠንቁ ሕጽረታትን ናህሪ ዋጋ መሰረታውያን ሃለኽቲ ነገራትን ኣሻቓሊ ብዝኾነ መጠን ወሲኹ ከም ዘሎ የረድኡ። መንግስቲ ሩስያ ተጻረርቲ ንዝበለን ሃገራት ዝገብሮ ሰደድ ጸዓት ብምንካይ ዝወስዶ ስጉምቲ ንዝኾነት ካልእ ሃገር ከም ዘይምልከት፣ ምሕደራ ጸጋታት ሃገሩ ድማ ንዕኡ ጥራይ ከም ዝምልከት ብምጥቃስ፣ ነቲ ሃገራት ኤውሮጳ ዘቕርብኦ ዘለዋ ጥርዓናትን ክስን ኣሜሪካ ከም መቐጸልታ ናይቲ ጸጋታት ነዳዲ ሶርያ ንምዝማት ተካይዶ ዘላ ንጥፈታት፣ ኣብዚ ወርሒ እዚ ጥራይ እኽልን ካልእ ንዋይን ዝጸዓና ኣስታት 100 ቃፍላይ ዓበይቲ መካይን ካብታ ሃገር ከም ዘውጸአት ካብቲ ከባቢ ዝተፈነወ ዜና ኣረዲኡ። እቲ ጽዕነት ካብ ሰሜናዊ ክፋል ሶርያ ተበጊሱ ብስቱር ናብ ዒራቕ ከም ዝኣተወ እቲ ሓበሬታ ኣፍሊጡ። ኣሜሪካ ነዳድን ካልእ ጸጋታትን ዝጸዓና መካይን ካብ ሶርያ ከተውጽእ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ቅድሚ ሒደት ዓመታት ሰራዊት ካብ ሶርያ ከም ዝሰሓበት ዝሓበረት ኣሜሪካ፣ ዒላታት ነዳዲ ንምሕላው ብዝብል ምኽንያት ኣማኢት ወተሃደራት ኣብ ሰሜናዊ ሸነኽ እታ ሃገር ኣስፊራ ከም ዘላ ይጥቀስ። ይኹን እምበር፣ ህላወ እቲ ሰራዊት ጸጋታት ነዳዲ ንምግሓጥ ምዃኑ ናይ ቀረባ ተዓዘብቲ ይገልጹ። ኣሜሪካ ኣብ ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ወፍሪ ብቐንዱ ነዳዲ ንምዝማት ምዃኑ ክግለጽ ጸኒሑ እዩ። እታ ሃገር ካብ 2003 ኣብ ዒራቕ ከተካይዶ ኣብ ዝጸንሐት ወተሃደራዊ ወፍሪ ልዕሊ 3.5 ትሪልዮን ዶላር ዝግመት ነዳዲ ከም ዝዘመተት ጸብጻባት ናይቲ ዞባ የረድኡ። ኣብ ምዕራባዊ ኤውሮጳ ዘይወቕታዊ ማዕበላዊ ዋዒ ተኸሲቱ ከም ዘሎ ኣብ ዝግለጸሉ ዘሎ እዋን፣ ኣብ ስጳኛን ጀርመንን ኣጋጢሙ ዘሎ ሓደጋታት ባርዕ መሮር ንምቁጽጻር ሓያል ጻዕሪ ይካየድ ከም ዘሎ ማዕከናት ዜና ኣቃሊሐን። ኣብ ሰሜናዊ ምዕራብ ዞባ ዛሞራ ናይ ስጳኛ ልዕሊ 25,000 ሄክታር ዝሸፈነ ባርዕ ኣብ ትሕቲ ቁጽጽር ንምውዓል ብነፈርትን መጥፋእቲ ሓዊ መካይንን ዝተደገፉ ኣማኢት ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ሰብ መዚ ሲቪላዊ ድሕነት እታ ሃገር ገሊጾም። እንተኾነ ግን፣ ኣብቲ ከባቢ ተኸሲቱ ዘሎ ልዕሊ 40 ዲግሪ ሴንቲግሬድ ማዕበላዊ ዋዕን ደረቕ ንፋስን ነቲ መስርሕ በዳሂ ገይርዎ ከም ዘሎ እቶም ሰብ መዚ ሓቢሮም ኣለዉ። ነቲ መስርሕ ንምድጋፍ ኣባላት ሰራዊት ተዋፊሮም ከም ዘለዉ ዝጠቐሱ ሰብ መዚ ዞባ ዛሞራ፣ እቲ ባርዕ ብዝፈጠሮ ስግኣት ነበርቲ 15 ዓድታት ናብ ውሑስ ቦታ ክግዕዙ ትእዛዝ ምምሕልላፉ ገሊጾም። እቲ ብርቱዕ ዋዒ ዝዓብለሎ ኩነታት ኣየር ንዝመጽእ ሳልስቲ ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ እዩ ዝሕብር። ብተመሳሳሊ ኣብ ጀርመን ኣስታት 50 ኪሎ ሜተር ንሸነኽ ደቡባዊ ምዕራብ ካብ ከተማ በርሊን ተኸሲቱ ዘሎ ሓደጋ ባርዕ መሮር ኣብ ትሕቲ ቁጽጽር ንምውዓሉ እውን ኣሃዱታት መጥፋእቲ ሓዊ ኣብ ጽዑቕ ስራሕ ተጸሚዶም ከም ዘለዉ ማዕከናት ዜና ኣቃሊሐን። እቲ ባርዕ ብዝፈጠሮ ስግኣት እውን ነበርቲ ኣብ ወሰናስን በርሊን ዝርከባ ዓድታት ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ኣሎ። እቲ ዘይወቕታዊ ምዃኑ ዝሕበር ኣብ ምብራቓዊ ኤውሮጳ ተኸሲቱ ዘሎ ማዕበላዊ ዋዒ ክሊማዊ ነውጺ ዝጠንቁ ምዃኑ እዮም ክኢላታት እቲ ዓውዲ ዝሕብሩ ዘለዉ። ኣብ ሰፊሕ ክፋል ባንግላዴሽ ዝተኸስተ ብርቱዕ ዝናብ ብዘስዓቦ ሓደጋ ዕልቕልቕ ልዕሊ 40 ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ተፈጥራዊ ሓደጋ ዛጊት ቁጽሮም ዘይተነጸረ ብዙሓት ደሃዮም ጠፊኡ ብምህላዉ ቁጽሪ ምዉታት ክብ ክብል ከም ዝኽእል ሰብ መዚ ስርሒት ምድሓን ህይወት ባንግላዴሽ ኣሚቶም። ብዘይካዚ በቲ ሓደጋ ኣብ ትሕቲ ቁጽጽር ከቢድ ዕንወት ብምውራዱ ሚልዮናት ዜጋታት እታ ሃገር ብኣሉታ ተጸልዮም ምህላዎም ተፈሊጡ። እቲ ሓደጋ ብዘስዓቦ ስግኣት ትማሊ 19 ሰነ ብርክት ዝበሉ ማሕበረ ቁጠባዊ ንጥፈታት ባንግላዴሽ ስርሖም ተወንዚፉ ከም ዝወዓለ ተገሊጹ። ኣብ ባንግላዴሽ ጥራይ ዘይኮነ ኣብ ህንድን ማሌዥያን እውን ተመሳሳሊ ሓደጋታት ተኸሲቱ ከም ዘሎ ይሕበር። ንሎሚ ሶኒ 20 ሰነ 2022 ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ዜና ክደግመልኩም። 20 ሰነ መዓልቲ ሰማእታት ኤርትራ ብልዑል ሓበን ተዘኪራ። መንግስቲ ኤርትራ ንስድራ ስውኣት ልዕሊ 5.2 ቢልዮን ናቕፋ ደበስ ከፊሉ። ኣብ መበል 13 ኮርስ ማሞስ ክስልጥኑ ዝጸንሑ 915 ተምሃሮ ተመሪቖም። ኣብ ዞባ ሳሕል ዝንቀሳቐሱ ሽበራውያን ጉጅለታት መጥቃዕታቶም ኣሐይሎም ከም ዘለዉ ተሓቢሩ። ጀርመን ሕጽረት ቀረብ ሓይሊ ኤሌክትሪሲቲ ንምምላእ ተጠቃምነት ከሰል ከም እትዐቢ ኣፍሊጣ። ኣብ እስፓኛን ጀርመንን ተኸሲቱ ዘሎ ሓደጋታት ባርዕ መሮር ንምቁጽጻር ሓያል ጻዕሪ ይካየድ ከም ዘሎ ተሓቢሩ። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና በዚ ተፈጺሙ ኣሎ። ደሓን ዋዕሉ።